ሕብረተሰብ ክብርታቱ ክዕቅብን ናብ ወለዶታት ከሰጋግርን ጻዕርታት ይካየድ ሚኒስተር ፍትሒ ፈውዚ ሓሽም ብ16 ታሕሳስ ምስ ወከልቲ ህዝቢ ዞባ ደቡብ ኣብ ከተማ መንደፈራ ኣብ ዘካየደቶ ርክብ ኣዘኻኺራ። ሚኒስተር ፈውዝያ ህዝብና ንወለዶታት ከዘውትሮም ዝጸንሐ ስርዓተ ሕጊ እንዳባ ንክብርታት ዓቂቡ ንነውርታት ኣወጊዱ ባህሉን መንነቱን ዘኾርዕ ሕብረተሰብ ከም ዝሃነጸ ኣብ ምውሓስን ልዑል እጃም ከም ዝተጻወተን ኣረዲኣ። ዕላማ ሚኒስትሪ ፍትሒ ርሑው፣ ርትዓውን ስሉጥን ኣገልግሎት ፍትሒ ምሃብ ምዃኑ ዝጠቐሰት ሚኒስተር ፈውዝያ፣ ነዚ ተግባራዊ ንምግባሩ በብኸባቢኡ ክስራሓሎም ዝጸንሐ ኣብነታውያን መስርሓት ሽምግልና ብደረጃ ሃገር ኣብ ሓደ መስርዕ ከም ዝስርዓሎም ብምግባር ህዝቢ ክፈልጦም ክግምግሞምን በብዞባኡ ኣኼባታት ከም ዘካየደ ሓቢራ። ተሳተፍቲ ብወገኖም ኣብ ምጽውዋርን ክብርታትን ዝተነጥቀን ወለዶታት ክወራረድ ዝጸንሐ ክብርታት ተርእዮ ገበናትን ግርጭታትን ንምፍኳስ ህዝቢ ብስሩዕን ውዱብን ናብ ዕቤት ንኸምርሕ ከም ዝሓገዞ ጠቒሶም፣ ብኮማዊ ደረጃ ክወሃብ ዝጸንሐ ኣገልግሎት ፍትሒ ሕጽረታቱን ድኽመታቱን ክግምገሙ፣ ኣብ ስርዓተ ሕጊ ክሰፍሩ ዓንቀጻት ንባህርያዊ ጸጋታት ብፍላይ ድማ ንኣግራብ ዘውሕሱ ክኾኑ ተላብዮም። ኣብ መወዳእታ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ መላእ ሕብረተሰብ ንባህሉን መንነቱን ዝብክሉ ዘይእሩማት ተርእዮታት ኣወጊዱ ንምዕባለ ዕቤት ስልጡን ባህልን ክብርታትን ከማዕዱ ኣተሓሳሲቡ። ኣብ ንኡስ ዞባ ሰልዓ ፋሕ ኢለን ዝነብራ ቁሸታት ንምጥርናፍ ብዝወፀ መደብ መሰረት ኣብ ሓውሲ ከተማ ርከብ ብ10.6 ሚልዮን ናቕፋ ወፃኢ ዝተገብረሉ ንመንበሪ ህዝቢ ዝተሃንፀ 152 ኣባይቲ ብ15 ታሕሳስ ተመሪቖም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብቲ ኣጋጣሚ ኣብ ዘስምዖ ቃል፣ ህዝቢ ኣብ ዝጥዕሞን ዝተጸንዐን ማእከላይ ቦታ ተጠርኒፉ ዝኣክል ብቑዕ ማሕበራዊ ኣገልግሎት ክረክብ ዜግነታዊ መሰሉ ከም ዝኾነ ብምጥቃስ፣ እዚ ብፕሮጀክት ኣባይቲ ግፍቱእ ዝፍለጥ ተሃኒጹ ዘሎ ኣባይቲ ኣካል ናይቲ መንግስቲ ማሕበራዊ ፍትሒ ንምስፋን ዘሰላስሎ ዘሎ ዕማም ምዃኑ ኣብሪሆም። ኣመሓዳሪ ንኡስ ዞባ ሰልዓ ኣቶ ውኤለ መሓመድ ዓሊ ብወገኑ፣ እቲ ፕሮጀክት ብምውህሃድ ኩባንያታት ዕደና ዛራ፣ ኩባንያ ህንጻ ሰገንን ምምሕዳር ዞባ ዓንሰባን ከም እተሰላሰለ ብምንጻር፣ መደባት ምጥርናፍ ቁሸታት ንምዕዋት ምስ ህዝቢ ብምትሕብባር ክስርሓሉ ምዃኑ ገሊጹ። ካብ ክፍሊ ትሕተ ቅርጺ ምምሕዳር ዞባ ዓንሰባ ኢንጂነር ዘርእጋብር ሕድራይ ኣብ ዘቕረቦ ጸብጻብ፣ ብጠቕላላ ነቲ ፕሮጀክት 15 ሚልዮን ናቕፋ ባጀት ከም እተሰልዓሉ ብምጥቃስ፣ ንነፍሲ ወከፍ ስድራ 20 ሜትሮ ብ25 ሜትሮ ዝስፍሓቱ መሬት ክዕደል እንከሎ፣ ኣብ ቀረባ መጻኢ ብኣስታት 4.4 ሚልዮን ናቕፋ ፕሮጀክት ቀረብ ጽሩይ ዝስተ ማይ ንኽዋደደሎም ተመዲቡ ከም ዘሎ ሓቢሩ። ካብ ተረባሕቲ ናይቲ ፕሮጀክት ንኤሪና ኣብ ዝሃቦ ርእይቶ፣ መንግስቲ ተጠርኒፎም ውሑስ መነባብሮ ንኽመርሑ ዝገበሮ ጻዕሪ ብምምስጋን፣ እቲ መደብ ብምልኣት ንኽዕወት ተሪፍዎም ዘሎ ፕሮጀክትታት ብቕልጡፍ ክዛዘም ዘለዎም ጽኑዕ እምነት ገሊጾም። ኣብዚ ዓመት እዚ ኣብ ዞባ ሰሜናዊ ቀይሕ ባሕሪ ዝተሳለጡ ዝተፈላለዩ ፕሮጀክትታት ልምዓት ንጡፍ ተሳታፍነት ህዝቢ ከም ዝነበሮም ጸሓፊ ህግደፍ ዞባ ኣቶ ሃይለ ተወልደብርሃን ገሊጹ። ኣቶ ሃይለ ነዚ ዝገለጸ፣ ንጥፈታት ግንባር ኣብ ንኡስ ዞባ ናቕፋ ንምግምጋም ምስ ካድራትን ሰራሕተኛታት መንግስትን ብ14ን 15ን ታሕሳስ ኣብ ከተማ ባጽዕ ኣብ ዝገበሮ ርክብ እዩ። ንህሉው ቁጠባዊ፣ ፖለቲካውን ዲፕሎማስያውን ኩነታት ሃገርና ብመንጽር ዞባውን ዓለማውን ኩነታት ዝርዝራዊ መብርሂ ዝሃበ ኣቶ ሃይለ፣ ኣንጻር ሃገርና ዝቐንዑ ተጻብኦታትን ዘስዓብዎ እገዳታትን መንቀሊ ከም ዘይብሎም ነጺሩ ከም ዘሎ ብምግላጽ፣ ሓድነትናን ስኒትናን ዝዓበየ ጸጋ ኤርትራ ኮይኑ፣ ንብሩህ መጻኢ እዛ ሃገር ድልዱል ሰረት ፈጢሩ ምህላዉ ሓቢሩ። ህዝቢ ብዘካይዶ ወፈራዊ ማእቶት ልዕሊ 23 ሚልዮን ናቕፋ ዝግመት ልምዓታዊ ንጥፈታት ከም ዝተዓመ ብምሕባር ድማ፣ መጻእቲ ወለዶታት ንረዚን ክብርታት ህዝቢ ኤርትራ ክወርሱን ልምዓትን ብልጽግትን ሃገር ንኸረክቡን ንቑሕን ውፉይን ተሳትፎ ህዝቢ ክዓዝዝ ከም ዝግባእ ኣዘኻኺሩ። ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ኣብቲ ኣጋጣሚ፣ ኣብቲ ንኡስ ዞባ ባጽዕ ጥራይ ኣብ ምድልዳል ናይ ሕርሻ መሬት፣ ምጥርናፍ ቁሸታት፣ ምስሳን ማዕከን ሕድሪ ሰማእታት፣ ምግራብን ከባብያዊ ጽሬትን፣ ምስራሕን ምጽጋንን ህንጻዊ ስራሓትን ዘተኮረ ንጥፈታት ከም ዝተኻየዱ ብምንጻር፣ ህዝቢ ውዳቤኡ ብምብራኽ መደባት ልምዓት ንምድንፋዕ ተሳትፎኡ ከዛይድ ኣዘኻኺሩ። ተሳተፍቲ ድማ መደባት ልምዓት ብልምዓት ንምዕዋት ህዝቢ ናይ ምውዳብን ምውፋርን ንጥፈታት ብምሕያል ጻዕሪ ከም ዘካየዱ ድልውነቶም ብምርግጋጽ፣ ዘጋጥሙ ብድሆታት ንምፍታሕን ንሕቶታት ህዝቢ ቅልጡፍ ምላሽ ንምሃብን ልዑል ኣቓልቦ ተዋሂቡ ክስርሓሉ ከም ዝግባእ ኣስሚሮምሉ። ኣብ ኩለን ንኡሳን ዞባታት ዞባ ሰሜናዊ ቀይሕ ባሕሪ ተመሳሳሊ ኣኼባታት ከም ዝተኻየደ ካብ ቤት ጽሕፈት ህግደፍ እቲ ዞባ ዝተረኽበ ሓበሬታ ኣመልኪቱ። ኣብ ዞባ ማእከል ንተምሃሮ 10 ኣብያተ ትምህርቲ ማእከላይን ካልኣይን ደረጃ ንቕሓቶም ኣብ ሕጊ ብምዕባይ ኣብ ምውሓስ ቀጻልነት ርግኣትን ሰላምን ሕብረተሰብ ኣበርክቶኦም ንምዕዛዝ ዝዓለመ ኣስተምህሮ ተዋሂቡ። ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ንኡስ ዞባ ማእከል ከተማ መንእሰይ ልኡል ተወልደ ኣብ ዘስምዖ ቃል፣ መንእሰያት ካብ ወልፍታትን ሳዕቤናቱን ተኣልዮም ኣፍረይቲ ዜጋታት ንክኾኑ ውሁድ ጻዕሪ ስድራን ኣብያተ ትምህርትን ወሳኒ ምዃኑ ብምጥቃስ፣ ጽልዋ መዘና ኣብ ምምእዛን ባህርያት ተምሃሮ ልዑል ግደ ስለ ዘለዎ፣ ንቕሓት ተምሃሮ ምዕባይ ኣገዳሲ ምዃኑ ሓቢሩ። ነቲ ስልጠና ካብ ዝሃቡ ኣኽባር ሕጊ ቤት ፍርዲ ዞባ ማእከል መንእሰይ ተኽለዝጊ ዑቕባስላሴ ብወገኑ፣ መንእሰያት ተምሃሮ ኣሉታዊ ሳዕቤናት ጾታዊ ዓመጽ፣ ዕግርግርን ባእስን፣ ቁማር፣ ስርቅን ኣልኮላዊ መስተን ብዝግባእ ተገንዚቦም፣ ነብሶምን መዘንኦምን ክኣልዩን ኣብ ፍልጠቶም ኣብ ዘበርኽ መደባት ብምድሃብ፣ ተወዳደርትን ኣፍረይትን ዜጋታት ንምዃን ክጽዕሩ ከም ዝግባእ መኺሩ። ርእሰ መምህር ቤት ትምህርቲ ካልኣይ ደረጃ ባርካ መምህር ግርማይ ዓንዱ ኣብ መወዳእታ፣ እቲ ኣስተምህሮ ተምሃሮ ንዝነበሮም ኣፍልጦ ከዕብዩን ሳዕቤናት ሕማቕ ባህርያትን ኣሉታዊ ወልፍታትን ክርድኡን ሓጋዚ ምዃኑ ጠቒሱ፣ ልዕሊ ኩሉ ዘይቅቡልነት ባህርያት ኣብ ሕብረተሰብን ሃገርን ዘለዎ ሃስያ ንተምሃሮ ምስትምሃር መሰረታዊ ምዃኑ ገሊጹ።